በስም ስላሴ በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ሰላም ክቡራት ተከታተልቲ ናይ ዩቱብ ቻናል ናይ አቢ ከመይ ኢኹም? ሕና ደሕና ኢና እግዚአብሔር ይመስገን። ሽንባይ ሕፅር ዘለት መንፈሳዊ ጥኑሕ ስነ ጽሑፍ ክነቕረበልኩም ትርጉም ፍልሰታ አሜን። ስም ስላሴ አሜን። ከመስግንካየ ተመስገን ዳበልኩ ወለድካ ክበሃል ኣነ ካብ ብቓዕኹ ስለቲ ዝገበርካለይ ኩሉ ንዓይ ጎይታ ካብ ምስጋና ሓሊፈ የብለየን ዝኸፍለ ወሬታ ብዓይኒ ምሕረትካ ጠሚትካኒ ካብ ባቢሎን ናብ ከነዓን ፀዊዕኻኒ ነቲ ረሳዕካ ኣባይ ኣሊኻዮ ዓይነይ ኣብሪካለይ ምድሓንካ ክሪኦ። ሰላም ክቡራት ኣሕዋትና፣ ጾመ ፍልሰታ ቀዳማይ ክፍል ትርጉም ፍልሰታ። ፍልሰታ ዝብል ቃል ካብቲ ፈለሰ ተሰደደ ተጓዓዘ ካብ ሓደ ቦታ ናብ ካሊእ ቦታ ኸደ ዝብል ናይ ግእዝ ግስ ዝተረኸበ እዩ። አክሱማዊ ሊቀ ቅዱስ ያሬድ ፍልሰታ ማርያም እመየ ዘይብል ሃበ ይብል። ድንግል ማርያም ካብዚ ሓላፊ ዝኾነ ዓለም ናብቲ ዘይሓልፍ ዓለም ካብ ናይ ምድሪ ህይወት ናብ ሰማይ ህይወት ተሳገረት ብምባል ናይ ፍልሰታ ትርጉም ብዓሚቕ ምስጢር ገሊጽዎ እዩ። መበገሲ ጾም ፍልሰታ። ጾም ፍልሰታ ምስ ናይ እመቤታችን ድንግል ማርያም ናይ ዕረፍታ ታሪኽ ዝተኣሳሰረ እዩ። እመቤታችን ኣደና ቅድስት ድንግል ማርያም ኣብዛ ዓለም 64 ዓመት ብህይወት ስጋ ድሕሪ ምጽናሓ ጎይታና ናይ ኣድኡ ናይ ነፍሳ ደስታ ደኣ እምበር ናይ ስጋኣ ደስታ ስለ ዘየድሊ ጥሪ 21 ኣብ 49 ዓመተ ምህረት ዓረፈት። ዕረፍታ ድማ ከም ካሊእ ሰብ ብሕማምን ብድኻምን ኣይነበረን። ኣብ ገነት ብዘሎ እፅዋት መዓዛ ተመሲጣ ቅድስቲ ነፍሳ ካብ ስጋኣ ተፈልያ። ናይ ይሁድ ምንቅኝት ቶፋንያስ ኣብ መጽሓፈ ነገረ ማርያም ከም ዝተጻሕፈ ሐዋርያት ንእመቤታችን ብሓበራ ገይሮም ኣኽቢሮም ናብ ጌተሰማኒ ናብ መቃብር ይወስድዋ ኣብ ዝነበረሉ ግዜ ይሁድ ብምቕኝነት ኣየዕረፉን። ቅድሚ ወዳ ተሲኡ ዓሪጉ እናበሉ ይህውኹና ነይሮም። ሕጂ ድማ ንዓዓ ተሲኣ እያ ዓሪጋ እያ እናበሉ ክህውኹና እዮም ብምባል ንዑ ንስጋ ማርያም ብሓዊ ነቃጽሎ ኢሎም ብምቅኝነት ተንስኡ። ካብ ማእኸሎም ቶፋንያ ዝበሃል ይሁዳዊ ካብ ሓደ ሐዋርያት ንምምዛዕ ዘሊሉ ብምኻድ ናይታ ኣልጋ ሸንካር እግሩ እንትሕዝ እቲ ዝተኣዘዘ መልኣኽ ብረቂቕ ሰይፊ ኣእዳዉ ቆሪጹ። ኣእዳዉ ድማ ኣብቲ ኣልጋ ተንጠልጠለን ተረፋ። ናይ ምሕረት እናቲ ዝኾነት ድንግል ማርያም ድማ ቅዱስ ጴጥሮስ ጸልዩ ኣእዳዉ ክምልሰሉ ነገሮቶም። እንደገና ኣእዳዉ ተመለሳሉ። ስጋ እመቤታችን ኣብ ገነት መላእኽቲ ንስጋ እመቤታችን ምስ ዮሃንስ ወንጌላዊ ናብ ገነት ወሲዶም ኣብ ትሕቲ ዕፀ ሕይወት ኣንበርዋ። ስጋኣ ዘለዎ ቦታ ሃዋርያ ቅዱስ ዮሃንስ ጥራሕ እዩ ርእይዋ። እቶም ካልኦት ሃዋርያት ግና ስለ ዘይረእይዋ እመቤታችን ኣብ ዘዕረፈትሉ ብ6 ወርሒ ካብ ነሓሰ ካብ 1 ክሳብ 14 መዓልቲ ጾሙ። ኣብቲ 14 መዓልቲ ድማ ንስጋኣ እንደገና ካብ ጎይታና ተቐቢሎም ኣብ ጌተሰማኒ ኣብ ዘሎ መቃብር ቀበርዋ። ካልኣይ ክፋል ይቕጽል። ኣሜን። ከመስግነካየ ተመስገን ዳበልኩ ወለድካ ክበሃል ኣነ ካብ ብቓዕኹ ስለቲ ዝገበርካለይ ኩሉ ንዓይ ጎይታ ካብ ምስጋና
زغفلو هريتا بعين محرتك طميت قالي كابابيلون نكن هانسوعني نترسك باي علي خيو عيني يوريك اللي مدحن خاكريو آمين زود أخوز انتخو مرات مللي كم فقد أملاك خلاك فال يغسل آمين